ዝበለጸ መጎጎ ኣብ ማማ ገባር ኣለኩም። ማማ ገባር ንዓኹም ንምሕጓስ ዘይትገብሮ የብላ። መጎጎ ሕጂ ዳልያትልኩም ኣላ። ብዝበለጸ ካኻን ኣለኩም፣ ዙርያ ኣለኩም፣ ቆቢዕ ኣለኩም፣ ካቴና ኣለኩም፣ መሽረፈት ኣለኩም፣ ጀበና ኣለኩም። ዘየለ የለን። www.mamagebar.com። ሰላም ሰላም ክቡራት ስድራና፣ ከመይ ቀኒኹም? ደሓን ዶ ቀኒኹም? ሰላም ቀኒኹም ክትኮኑ በዓልቲ ሙሉእ ተስፋ እየ። እሞ ሎማዓንቲ ምሳኹም ኮይነ ክሰርሓ ኣዳልያ ዘለኹ ፍሩት ማለት እዩ። ፍሩት፣ ዝተፈላለየ ፍሩት ጌርና ከምዚ ዝኾነ ከምዚ ናይ ምትእኽኻብ ናይ ፋሚሊ ወይ ናይ መሓዙት የዕሩኽ፣ ናይ ዝኾነ ምትእኽኻብ ክህልወና ከሎ ከምዚ ፍልይ ዝበለ ነገር ጌርና ነዳልዎ፣ ከምኣ ጌርና ክነዳሉ ኢና ሎሚ። እተን ንኸምኡ ከዳልዎ ቀሪበ ዘለኹ ፍሩታት ከርእየኩም እየ። ብሉቤሪ፣ ክልተ ኣራንሺ፣ እዚ ኸዓ ኪዊ፣ ስትራቤሪ፣ ክልተ ኣፕል፣ ሓንቲ ማንጎ፣ እዚ ኸዓ ከምቲ ኣራንሺ ዝመስል እቲ መፂፅ፣ እንታይ እዩ ዝበሃል? መፂፅ ኣራንሺ ዓይነት፣ ባናና፣ እዚ ኸዓ ፍሩት፣ እንታይ እዩ ዝበሃል? ክንፅሕፈልኩም ኢና። ናይ ዓተር ሕሩጭ፣ ከምዚ ንቕጫ ንጥቀመሉ ሕሩጭ ዓተር፣ ክልተ ማንካ ክንጥቀም ኢና። እዚ ኸዓ ጀሎ፣ ካብዚኣ ኸዓ ቁሩብ ሓደ ማንካ ክንጥቀም ኢና። ፍሌቨር፣ ቫኒላ ፍሌቨር፣ መዓር ክንጥቀም ኢና፣ ኦርጋኒክ መዓር። ጸባ ክንጥቀም ኢና። ጸባ ኸዓ ናይ ኦትሚል ጸባ፣ ዝደለኹሞ ክትጥቀሙ ትኽእሉ ኢኹም፣ ግን ናይ ኦትሚል ተጠቒመ ኣለኹ ኣነ። እዚ ኸዓኒ ሳንፍላወር፣ ኩሉ ሓጺበ ሬዲ ገይረ ቀሪበ ዘለኹ። ሕጂ ክንቆርጽ ኢና። ሕጂ መጀመርያ እዚ ኣፕል ክቆርጽ እየ፣ መታን ከይጽልመኒ። ምስ ቆረጽኩ ለይምን ክገብረሉ እየ። ኣብ ሳምር ግዜ ካብ ኣይስክሪም ምግዛእ ባዕልና፣ ዋላ ኣይስክሪም ከዓ ክንሰርሕ ኢና። ካልእ ግዜ ኣይስክሪም ባዕልና ክነዳሉ ንኽእል ኢና፣ ብዝተፈላለዩ ፍሩት ጌርና። ብፍላይ ቆልዑ ዘለውና፣ ናይ ደቅና ዝፈትዎ ዓይነት ፍሌቨር እንድሕር ደኣ ፈሊጥናዮ፣ በተን ዝፈትዎን ፍሩታት ጌርና ኣይስክሪም ክንሰርሓሎም ንኽእል ኢና ባዕልና ኣብ ገዛና፣ ዋላ ሓንቲ ፍልልይ ዘይብሉ። ሕጂ ነዚኣ ኣፕል ቆሪፀያ ኣለኹ። መታን ከይጽልም ለሚን ክገብረሉ እየ። ኣብ ዝኾነ ግሮሰሪ ስቶር ኣሎ፣ ኣብ መብዛሕትኡ ግዙእ። እዚኣ ረእይዋ። ኩሉ ሰብ ነናቱ ሆቢ ኣለዎ፣ ነናቱ በቃ ደስ እንዳበሎ ዝሰርሖ ዘይጸልኦ ኣሎ። ሕጂ ኣነ በቃ ኩክ ምግባር ዝተፈላለየ ነገር ካብቲ ዘሐጉሰኒ ደስ ዝብለኒ ማለት እዩ። ብጣዕሚ ይፈቱ እየ ኣነ ኩክ ምግባር፣ ምጽራይ፣ በቃ ምግቢ ሰሪሕካ ከዓኒ ናብ ሰብ ምቕራብ፣ ሰርቭ ምግባር ገለ ብጣዕሚ እዩ ደስ ዝብለኒ። ንነዊሕ ግዜ ከዓ ኣብ ናይ ምግቢ ቦታ ስለ ዝሰራሕኩ ይመስለኒ፣ እቲ ምግቢ ሰሪሕካ ንሰብ ቀሪብካ ብጣዕሚ ክሕጎስ ከሎ ብጣዕሚ ኣነ ከዓ ይሕጎስ ማለት እዩ። ሓቂ ንምዝራብ ካብ ኣደይ ዝወረስክዎ እዩ። ኣደይ ከዓ ብጣዕሚ ወሓለን ንፍዕትን እያ ነይራ። ኣግዓዚት እዩ ዝበሃል ነይራ። ስለዚስ ዳርጋ ናይ ኣደይ ክብል ይኽእል እየ። እዚኣ ናይ መወዳእታ እያ። ልክዕ ከም በለስ እያ እዚኣ፣ ረእይዋ። በለስ እያ ትመስል፣ ደስ ክብል፣ ብጣዕሚ ደስ ዝብል እዩ። ውሽጡ ሲ ከምዚ ኣበሱዳ ዝመላእካዮ፣ ልክዕ ናይ ኣበሱዳ። ሕጂ ክነዳልዎ ኢና። ኣብዚኣ ክነዳልዎ ኢና። ሕጂ ዝበልኩኹም እዚ ሓርጭ ዓተር እዩ። እዚ ቅጫ ዓተር ንጥቀመሉ ሓርጭ ዓተር እዩ። ናይ ኦት ሓደ ዓቢ ኩባያ። ክልተ ኩባያ፣ ክልተ ማንካ ከዓኒ ካብዚ ናይ ሕሩጭ ዓተር። ካብዚ ከዓ ቫኒላ ፍሌቨር ክኾነልና መታን፣ ካብዚ ከዓ ሓደ ማንካ ይኣኽለና እዩ። መዓር ከዓ ክልተ ማንካ ትኸውን። በቃ፣ ኦኬ፣ በዚኣ ጌርና ንሃርማ ሕጂ። ሕጂ ንፍሪት ይጥቀመላ ኣለኹ። መዓር ቁሩብ ገይረሉ ማለት እዩ። ንሀለ ጎድኑ ጎድኑ። ቨሪ ናይስ። እዚ ከዓኒ ከምዚኣ ጌርና ጽቡቅ ኮይኑ፣ ዋው። ኩሉ ገይረ ከዓኒ እዚኣ ዘዳለናዮ ከዓኒ ዓይና ናይ መወዳእታ ብጣዕሚ ብጣዕሚ ደስ ዝብል ጽቡቅ። ቨሪ ናይስ። ከምታ ዝረኣኹማ ኣዳልየ ወዲኤ፣ ሸፊነ ኣብ ፍሪጅ ከሕድሮ እየ። ጽባሕ ከዓኒ ብሓደ ኮይና ክንሪኣ ኢና። እሞ ክቡራት ስድራና፣ እታ ብሓደ ኮይና ዝሰራሕናያ ትማሊ ምሸት ማለት እዩ፣ ነጊረኩም ነይረ። ከምዚ ዝኾነ ናይ ፋሚሊ ምትእኽኻብ ወይ ናይ ዝኾነ ምትእኽኻብ ተልይካ፣ ፍልይ ዝበለ ነገር ክትገብር ኢኻ ትደሊ ኩሉ ግዜ። እዚኣ ሎማዓንቲ ምሳኹም ኮይነ ዝሰራሕክዋ ከምዚኣ ዝረኣኹማ ኮይና፣ ከዲነ፣ ጽቡቅ ገይረ ከዲነ ኣብ ፍሪጅ ኣሕዲረያ ማለት እዩ። ብጣዕሚ ጽቡቅ ኮይኑ ንሀለ። ሓደሽቲ እትኾንኩም ከዓ ሳብስክራይብ ግበሩ። ኣብቲ ናተይ ዌብሳይት ኣቲኹም ከዓኒ ረእይዎ። ሕጂ ከዓኒ ብጣዕሚ ብጣዕሚ ውሕድ እዩ ደኣ እምበረይ ጽቡቅ ጽቡቅ መጎጎ ኣምፅኤ ኣለኹ። ዝለሓፅ የብሉን። ቅርፍ ቅርፍ ኢሉ እውን ዘሰክፈካ ንጥዕና ናብቲ እንጀራ ዝለግብ ወይ ናብቲ ሕምባሻ ዝለግብ የብሉን። ብጣዕሚ ጽቡቅ እዩ። ከይሓልፈኩም ሓደ ግዝኡ። ካልእ እውን ኣሎ ከየትርፈልኩም ኣቲኹም ረእይዎ። ዘድልየኩም ሓደ ሓደ ነገራት ግዝኡ ኣቲኻ ምርኣይ እውን ይሕግዘኒ እዩ። ስለዚ ዘረባ ኣብዚሐልኩም ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው።